ሰላም ዝኸበርኩም ዘራውያን ንሕጂ እምበኣር ብዛዕባ ጉዳይ ኩናት ሩስያን ዩክሬንን እንታይ ምዕባለታት የርኢ ከም ዘሎ ኢና መደብ ሒዝናልኩም ክንቀርብ ክሳዕ መወዳእታ ምሳና ክትፀንሑ ንምነ። ዩክሬን ኣብዚ ሕጂ ሰዓት ነበልባል ሓዊ እናተኸዕዋን ቆጥዐ ካብ ዋይት ሃውስ ብሓያል ነድሪ እናወፀ ሰራዊት ሩስያ ግና ንቕድሚት ካብ ምግስጋስ ኣይተዓግተን ዘሎ። እዚ ማለት ከዓ ንከተማ ኬቭ ንምቁፅጻር ብሰለስተ ሸነኽ ሓያል መጥቃዕቲ ከም ዝተጀመረ ዝፍለጥ እዩ። ብዘይካዚ እውን ኣብ ከተማ ቫሰሌክያ ዝርከብ መዕርፎ ነፈርቲ ሙሉእ ብምሉእ ከም ዝተቆፃፀርዎ ተፈሊጡሎ። እዚ ጥራይ ዘይኮነ እውን ሩስያ ካብ ጥቓ ሰፈር ኔቶ ዝኾነት ፖላንድ 25 ኪሎ ሜትር ርሒቓ ኣብ ልዕሊ መሰልጠኒ ማእከል ወተሃደራት ደብዳብ ከም ዘካየደት ኣብ ግዜኡ ሰሚዕና ኢና። ሕብረት ኤሮጳ እውን ብግዲኡ ብፕሬዚደንት እቲ ውድብ ቻርለስ ሚሸል ኣቢላ ሓደ መግለፂ ኣውፅያ ኣላ። ንሱ ኸዓ ብጥራሽ ኤሮጳ ናብዚ ኩናት ኣይተኣቱን እያ፣ ብድሕሪ ዚ መጋረጃ ዩክሬን ዝተሓላለኹ ጉዳያት ኣሎ፣ ስለዚ ብዘተይፈታሕ እዩ ዝበለ። እታ ንነዊሕ እዋናት ድምፂ ኣጥፍያ ንበይና ጉዳያት ዓለም ትከታተል ዝነብረ ቻይና ዝኾነት ትኹን ሃገር ኢዳ ናብ ታይዋን ምስ እተእቱ ዘየዳግን ግብረ መልሲ ከም እትህብ ኣጠንቂቓላ። እቲ ዝገርም ቻይና ነዚ ዝበለትሉ ምኽንያት ሰራዊት ቻይና ካብ ዩክሬን ዝኸፈአ መጥቃዕቲ ከፊቱ ንታይዋን ክቆፃፀራ ይዳለው ኣሎ ዝብል ብኣሜሪካ ዝወፀ መግለፂ ሲዕቡ ዝመፀ እዩ ነይሩ። በዚ ኸዓ ቻይና ንታይዋን ብዝኾነ መገዲ ክድግፍ ዝሓሰበት ሃገር ከቢድ ጣጣ ከም ዝስዕባ ብትራ ኣጠንቂቓ ትርከብ። እዚ ኩናት ሩስያን ቻይናን ካብ ዝጅመር ልዕሊ 2 ሰሙን ኣቕፂሩሉ ኣብ ዘለወሉ እዋን ንኸተማ ኬቭ ንምቁፅጻር ከቢድ ውግእ ኣብ መንጎ ክልትዮ ሓይልታት ይካየድ ኣሎ። ትማሊ ንሜዳታት ዓለም ቀንዲ መዛረብ ኣርእሲ ኮይኑ ዝነበረ ጉዳይ መግለፂ ፕሬዚደንት ዩክሬን ቭላድሚር ዘለንስኪ ዝተዛረቦ ዘረባ እዩ ነይሩ። ንሱ ኣብ መግለፂኡ ሰራዊት ሩስያ ኢዶም ክህቡን ሙሉእ መሰል ምንባርን ክንክንን ከም ዝግበረሎም ዝሃቦ መግለፂ ከየገረማ ኣይተረፈን። ሰራዊት ዩክሬን ልዕሊ ኒኩሌር ሩስያ ዝፈርሕዎ ናይ ፑቲን ተኣማኒ መራሒ ሰራዊት ቼቼንያ ዝኾነ ራምዛን ቃዲሮቭ ብኣዘዝቲ ሰራዊት ዩክሬን ብሰላም ንዓዱ ከም ዘይምለስ እናጠንቀቑ ይርከቡ። በዚ ኸዓ ራምዛን ቃዲሮቭ ምስ ሰራዊቱ ንዘለንስኪ ኣብ ቀረባ ግዜ ኣብ ኬቭ የረኸበና ኣይትቕሰን ዝብል መልእኽቲ ኣመሓላሊፉሉሎ። ቀቅድሚ ምምፃእ ቭላድሚር ፑቲን ቀዋሚ ተገንጻሊ ሩስያ ኮይኑ ንዓለም ዘሰንበደ ንትሽዓተ ዓመት ዝቐጸለ ውግእ ምንጻብ ዞባ ቼቼንያ ድሕሪ ምምጻእ ፑቲን ናብ ስልጣን ብብልሒ ኣኽራንነቶም ሰይሩ ሓቀኛ ፈተውቱ ገይርዎም እዩ። በዚ ከይደቀሰ ፑቲን ምግንጻል ካብ ሩስያ ትደልዩ ዲኹም ዝብል ረፈረንደም ክካየድ ወሰነ። በዚ መንጽር ከዓ መላእ ህዝብታ ዞባ ምስ መራሕታ ካብ ሩስያ ኣይንገንጸልን ኢና ዝብል ብዝሒ ድምፂ ብምስምዖም ንፑቲን ብፍቕሪ ወደቕሉ። እዞም ክፉእ ናይ ፑቲን ዘይደልዩ ክሳብ ሶርያ ከይዶም ኣንጻር ግብረ ሽበራዊ ጉጅለ ዳዕሽ ገጹን ንምጽማጹን ዘጥፍእዎ እዞም ሓደገኛታት ስዕረት ዘይፈልጡ ተዋጋቲ ሰራዊት ቼቼንያ እዮም። ቼቼንያውያን ኣብ ኩናት ዩክሬን እውን እንተኾኑ ኣገረምቲ ዓወታት ይሓፍሱ ከም ዘለው እዩ ዝግለጽ ዘሎ። ቼቼንያውያን ንመራሒኦም ራምዛን ቃዲሮቭ ክሳዕ ሞት ዝበጽሕሉ እሙናት ሰራዊት ኮይኖም ቃዲሮቭ ከዓ ንፑቲንን ብዓባያ ሃገሩ ሩስያን እሙን ኣገልጋሊ እዩ። ብዛዕባ ቃዲሮቭ ክዝረብ እንከሎ ንሱ ስዕረ ዘይቅበል ህልኸኛ ሰብ ምዃኑ ዝንገረሉ ኮይኑ ንዩክሬን ዝለኣኹም ሰራዊት ጥራሽ ኣይኣኸለን ኢሉ፣ ሕጂ ኸዓ ንሱ ንባዕሉ ግንባራት ከይዱ ኩናት ይመርሕ ከም ዘሎዩ ሜዳታት ዝገልጻ። በዚ ኸዓ ራምዛን ቃዲሮቭ ንኽዋጋእ ዩክሬን ከም ዝኣተወ ኣብ ጥቓ ከተማ ኬቭ ዝርከብ ሩስያ ዝተቖጻጸረቶ መዕርፎ ነፈርቲ ተራእዩ ኽብላ ኸዓ ከም በዓል ሮይተርስ ሓቢረን ኣለዋ። እዚ መራሒ ክልል ቼቼንያ ዝኾነ ቃዲሮቭ ልዕሊ 15,000 ሰራዊቱ ልኢኹ ምስ ዩክሬን ይዋግኡ ከም ዘለው ዝፍለጥ እዩ። ትማሊ ዝወፀ ኣገራሚ ዜና ድማ ንሱ ንባዕሉ መሬት ዩክሬን ረጊፁ ዝብል ሓበሬታ እዩ። ናይዚ ምንጪ ኸዓ ምስ ሰራዊቱ ኮይኑ መደብ ኩናት እናውፀአ ከሎ ዘርኢ ተንቀሳቓሲ ምስሊ ቪድዮ ኣብ ጥቓ ከተማ ኬቭ ድሕሪ ምዝርግሑ እዩ። ዘረብኡ ምስ ወድአ ኸዓ ኣብ ኬቭ የራኸበና ዝብል ዘረባ ንሰራዊቱ ኣስሚዑ። ነዚ ኩናት ባዕለይ እና መራሕክዎ ነቲ ዓወት ክንዛዝሞ ኢና ክብል እውን ተሰሚዑሎ። መንግስቲ ቼቼንያ ብሩስያ ዝድገፍ ሓይሊ ኮይኑ ልዕሊ 20,000 ዝበፅሑ ሰራዊቱ ናብ ዩክሬን ኣኽቲቱ ከም ዘሎ ኣብ ዝሓለፉ ዜናታት ክሕበር ቀኒዩ። ብዘይካዚ ናብ ከተማ ኬቭ ክንኣቱ 20 ኪሎ ሜትር እዩ ተሪፍና ዘሎ። ነዞም ኣፍቀርቲ ስርዓትና እዚ ከነርእዮም ኢና ድማ ይብል። ቀፂሉ እውን
ናይ ራሻ ትምህርቱ ኩናት ካብ ናይ ምዕራባውያን ዝበለፀ ምዃኑ ከነ መስክሪና ዝብል መግለፂ ኣብ ሰዓቱ ይህቡ ነበረ። ራምዛን ቃዲሮቭ ናይ ሪፐብሊካዊት ዞባ ቺቺንያ ድሕሪ ሞት ወላዲኡ ናብ ስልጣን ዝደየበ ኮይኑ ንቺቺናውያን ብናይ ሓባር መንፈስ ኣንቀጥቂጡ ከም ዝገዝእ ይንገረሉ። ፑቲን ናብ ስልጣን ድሕሪ ምምፅኡ ብደገፍ ክሬምሊን ናብ ኣዝዩ ዝሓየለ ሙሉእ ዕጥቂ ዝውንን ንፈለማ እዋን ኣብ ሶርያ ስርሒት ኣንጻር ዳዕሽ ዝጀመረ እዩ። እቲ ዝተዘርግሐ ቪድዮ ግና ሓቂ ድዩ ዋላሳ ኣይኮነን ብሳልሳይ ወገን ክሳብ ሕጂ ኣይተረጋገፀን ዘሎ። ናብ ጉዳይ ምቁፅጻር ከተማ ኬቭ ምስ ንምለስ ከዓ ነታ ከተማ ንምሓዝ ከቢድ ኩናት ይካየድ ኣሎ። እቲ ንሰሙና ዝኣክል ኣብ ጥቓ ከተማ ኬቭ ን4 ኪሎ ሜትር ተዘርጊሑ ዝነበረ ሜካናይዝድ ሰራዊት ሩስያ ነታ ከተማ ንምሓዝ ብ3 ሸነኽ ተኸፋፊሉ የጥቃዕ ከም ዘሎ ዝተሓበረ ነገር እዩ። ኣብቲ ማሊ ዝውዕለ ውግእ እውን ናብታ ከተማ ዝተፈላለዩ ሚሳይላት እናወንጨፈት ትርከብ። በቲ ዝካየድ ዘሎ ብከቢድ ብረት ከይተረፈ ዝድገፍ ዘሎ ሰራዊት ሩስያ ኣብ ነበርትታ ከተማ ሓያል ዕንወት ከም ዝኸተለ መንግስቲ ዩክሬን ትማሊ ኣብ ዘውፅኦ መግለፂ ይሕብር። በቲ ዝወረደ መጥቃዕቲ ከዓ ሓደ ሰብ ክቕተል ከሎ ካልኦት 12 ሰባት ከዓ ብከቢድ ከም ዝቆሰሉ ተገሊጹ ኣሎ። እቲ ዝወረደ መጥቃዕቲ ኸኣ ኣብ ነበርቲ ዝርከቡሉ ኣባይቲ ከም ዝኾነ መንግስቲ ዩክሬን ከሲሱ ኣሎ። መንግስቲ ክሬምሊን ግና ኣብ መንበሪ ኣባይቲ ዝኾነ ትኩረት ዝገበረ ዘይኮነ ምሩፃት ዕላማታት ጥራይ ይወቅዕ ከም ዘሎ እዩ መልሲ ዝሃበ። እዚ ኩናት ካብ ዝጅመር ከዓ ኣስታት 569 ዝበፅሑ በርጌ ሰባት ብደብዳብ ራሻ ከም ዝሞቱ ጸብጻብ ሕብራት ሃገራት የመልክት። እዚ ከምዚ ኢሉ ከሎ ሩስያ ዋና ቤት ጽሕፈት ውድብ ሕብራት ሃገራት ካብ ኣሜሪካ ክግዕዝ ሕቶ ኣቕሪባ ኣላ። ምኽንያቱ ኣሜሪካ ነቲ ውድብ ከም መጻወቲ ትጥቀመሉ ከም ዘላዩ ዝኸስስ። ወሲኽ እውን እቲ ማሕበር ካብ ከተማ ኒውዮርክ ተቐይሩ ናብ ሓንቲ ዘይሻራዊት ሃገር ክግዕዝ ከም ዘለዎ ድሌት ከም ዘለዋ ብኣፈኛ ኣቢላ ሓቢር ኣላ። ምኽንያቱ እዚ ለውጢ ኸኣ ኣሜሪካ እቲ ቤት ጽሕፈት ኣብ ሃገራት ዝበዝሐ ወጻኢታቱ በዓላት ስለ እትምውሎ እዩ ዝደለየቶ ትገብር ዘላ ዝብል እዩ። ብዘይካዚ እውን ኣሜሪካ ነቶም ኣባላት ኣብ ውድብ ሕብራት ሃገራት ዝሰርሑ ዲፕሎማስኛታት ሃገሩ ነቶም 12 ከም ዘባረረቶም ሓደ መርኣያ ናይ ዝጌጋ ኣመሓዳድራ ምዃኑ እዩ ዝሓበረ። ወሲኹ እውን እቲ መግለፂ ብዛዕባ እዚ ጉዳይ ምትፃሓፊ ዝውድብ ዝኾነ ኣንቶኒዮ ጉተረስ ከም ዝተዘራረበትን ንቐጻሊ እውን ብዛዕባ ጉዳይ ከም እተዘራረብን ትሰርሕን ገሊጹ ኣሎ። ኣሜሪካ ንጸቢ ፖለቲካዊ ረብሓ ክትብል ንዝተፈላለዩ ዜጋታት ሩስያ ናይ ቪዛ እገዳ ክትገብር ስለ ዝኽኣለት በዚ ውሳነ ስለ ዘይተሓጐሰት ነቲ ናይ ምግዓዝ ቤት ጽሕፈት ውድብ ሕብራት ሃገራት ዘለዓለት። ናብ ካልእ ሓበሬታ ምስ ንቕንዕ ኸኣ ቱርክን ግሪኽን ነዚ ኣብ ከባቢን ኣጋጢሙ ዘሎ ዘይርጉእ ሃዋህው ኩናት ከረጋግእዎ ክልቲኦም መራሕቲ ተሰማሚዖም ኣለዉ። በዚ ናይ ዩክሬን ዝፈጠሮ ነውፂ ኣብ መላእ ኤውሮጳ ዘይምርግጋእን ናይ ሰላም ጸጥታ ከይዝረግን ብሓባር ክሰርሑ ከም ዝተሰማምዑ ተገሊጹ። እዚ ኣብ መንጎ ሩስያን ዩክሬንን ዝተፈጥረ ዘይምርድራ ዘምፅኦ ምስሓ ዓብዩ። ስለዚ ንሕና ከም ኣባላት ኔቶ መጠን ነዚ ኩናት ናብ መደምደምታ ከነብፅሖ ይግባእ ክብላ መግለፂ ሂበን ይርከባ። ዋላ እኳ ዘን ክልተ ሃገራት ኣብ ምስሓሓብ እንተጸንሓ በዚ ናይ ዩክሬን ጉዳይ ግና ንዓና ንኤውሮጳውያን ዝጸልወና ስለ ዝኾነ ነዚ ጉዳይ ናብ ማዕልቡ ከነብጽሖ ተሰማሚዕና ኣለና ኢለን ኣለዋ። በዚ ሰናይ ተበግሶ ናይ ዘን ክልተ ሃገራት ከዓ ኤውሮጳዊ ሕብረት ነቲ ናተን ሓሳብ ብምድጋፍ ናብ ዘተስምምዕ ናይ ዘን ሃገራት ከካይድ ኣብ ምሽብሻብ ይርከብ። ብዝተረፈ ነቲ ሰላምን ቅሳነትን ዝናፈቐ ነቲ ምስ ስድራ ቤቱ ዝተፈላለየ ኣብ መላእ ኩርናዓት ዓለም ዝርከብ ኣሕዛብ እዛ ምድሪ ረህዋ ክመጸሉ እናተመነና ንዘሎ ህልው ኩነታት ኣብ ሰዓቱ ከነቕርበልኩም ኢና። ሕራይ እምበኣር ዝኸበርኩም ተኸታተልትና በዚ ዘቕረብናልኩም ትሕሶ ዓጊብኩም ክትኮኑ ተስፋ እናገበርና ንዘለኩም ርእቶ ኣብ ኮመንት ክትገድፉልና ኣብዚ ሓዳሽ ቻነልና ዛራ ፍልጠት ኤክስትራ ድማ ሳብስክራይብ ክትገብሩ እናተማሕፀና ሰላም ቀነ።